ካብ ጅዳ ተበጊሳ ናብ ኣዲስ ኣበባ ትጓዓዝ ዝነበረት ነፋሪት መንገዲ ኣየር ስዑድያ ናብ ቀዳም 23 መጋቢት ኣብ ዘውግሐ ለይቲ ሓንቲ ካብ ተሳፈርታ ሃንደበት ሕማም ሕርሲ ተታሒዛ ማናቱ ብምግልጋላ ሰዓት 1:15 ብህጹጽ ኣብ ኣህጉራዊ መዓርፎ ነፈርቲ ኣስመራ ከም እትዓልብ ተገይሩ። መራሒ ናይታ ነፋሪት ኣቐዲሙ ምስ ምምሕዳር ኣህጉራዊ መዓርፎ ነፈርቲ ኣስመራ ኣብ ዝገበሮ ናይ ሓበሬታ ምልውዋጥ፣ እታ ነፋሪት ምስ ዓለበት ተዳልዮም ዝጸንሑ ኤርትራውያን ሓካይም ብህጹጽ ናብታ ነፋሪት ደይቦም ዘድሊ ረድኤት ድሕሪ ምግባር፣ ነታ ኣደ ምስ ዕሸላታ ብኣምቡላንስ ናብ ሃገራዊ መወከሲ ሆስፒታል ኦሮታ ከም ዝወሰድዋ ክፍለጥ ተኻኢሉ ኣሎ። እዛ ጀነቲ ሑሴን መሓመድ ዝተባህለት ኢትዮጵያዊት ኣደ ኣብ ኣስመራ ኣብ ዝተገብረላ ህጹጽ ሕክምናዊ ረድኤት ምስ ዕሸላት ደቃ ኣብ ጽቡቕ ኩነታት ከም እትርከብ ንኤሪና ኣብ ዝሃበቶ ሓበሬታ ገሊጻ። ወይዘሮ ጀነቲ ብሰላም ድሕሪ ምግልጋላ ኣብ ከተማ መዲና ስዑድ ዓረብ ምስ ዝርከብ በዓል ቤታ ብቴሌፎን ተራኺባን የውሃናኡ ገሊጹላን። ኣቐዲማ ኣደ ሰለስተ ውሉዳት ምዃና ዝገለጸት ወይዘሮ ጀነቲ መበገሲ ጉዕዞኣ ካብ ከተማ መዲና ናብ ከተማ ጅዳ፣ ካብ ከተማ ጅዳ ድማ ናብ ኣዲስ ኣበባ ዝነበረ ኮይኑ፣ ስድራ ቤታ ኣብ ከተማ ወልድያ ከም ዝርከቡ ሓቢራ።